بكندا ود 15 عامات ቆልዓ ብኻራ ተሃሪሙ ከም ዝሞተ እዚ ብዝሕጂ እዋን ዘሎ ምስሊ ኣብ ሓንቲ ስድራ ቤት ዘጋጠመ ኣብነት ክንሪኢና እዚ ፈጺሞ ክኾን ይኽእል እዩ ብምባል ዝጠርጠሮ ወዲ 17 ዓመት ናይ ሰለስተ ሰብ ክልተን 40 ከፊልና ሰላም ከመይ ትኾኑ ጋይስ ሎ ማዓንተኻ ዝተፈላለዩ ሕፅር ዝበሉ ሓገደስቲ ሓበሬታት ነግረኩም ሳሞዳ ጣምሳ ይጽንሑ ሶስት ጋይስ ናይ መጀመርያ ሓበሬታ ኩነታት ህጻናት ጋዛ ኣብ ኣዝዩ ኣሰካፊ ኩነታት ከም ዘሎ ተሓቢሩ ዝብል ሓበሬታ እዩ ብፍላይ ኣብ ትሕቲ 5 ዓመት ህጻናት ከቢድ ሕጽረት መግቢ ኣጋጢሙሎ ኣካላት ህጻናት ኣዝዩ ድኹም እዩ እዞም ህጻናት ክመሃሩን ክዓብዩን ይግባእ ነይሩ ኣብ ክንዱኡ ግን ኣብ መዕቆቢ ዳሳትን ሆስፒታላትን ደኺሞም እዮም ዝድቅሱ ዘለው እናበኸዩ ከም ዝድቅሱን ብጥሜት እንዳበኸዩ ከም ዝባራበሩን ወለዶም ገሊጾም ኣለው ሓደ ግዜ ሙሉ መዓልቲ መግቢ ስለ ዘይረኽቡ ኣእምሮኦም ይስሕቱ ክብሉውን ነበርቲ ናይ ጋዛ ንማዕከናት ዜና ሓቢሮም ኣለው ሚኒስትሪ ጥዕና ጋዛ ብዘይ ቅድመ ኩነት መግብን ናውቲ ሕክምናን ክረኽቡ ተደጋጋሚ ክጽውዕ ምጽንሑ ዝከር እዩ ሰራሕተኛታት ሰብኣዊ ሓገዝ ኣብ ዝሓፀረ እዋን ሓገዝ እንተዘይረኺቦም ልዑል ቁፅሪ ሞት ህጻናት ክንርኢ ትጽቢት ከም ዘለና እቲ ሚኒስትሪ ኣጠንቂቁሎ ስድራ ቤት ንደቆም መሰረታዊ ዘድልዮም ነገራት ክገዝኡ ዓቕሚ የብሎም ብምባሉን ገሊጹሎ ናይ መንግስቲ ጋዛ ቤት ጽሕፈት ሜድያ ጠቕላላ ሰብኣዊ ውድቀት ንኸይፍጠር ኣብ ሰሙን ካብ 500,000 ዘይውሕድ ከረጢት ሓርጭ ከም ዘድሊ ሓቢሩሎ ሆስፒታላት ጋዛ ብሰንኪ ጠቕላላ እገዳ እስራኤል ልዕሊ 115 ሰባት ሞት ከም ዝተመዝገበውን ተፈሊጡሎ ኩለን ሃገራት ዓለም ከበባ ብቁልጡፍ ከብቅዕ መሰጋገሪ ብቀዋምነት ክኸፈት ነቶም ኣብ ምድረ በዳ ጋዛ ተኸቢቦም ዝርከቡ ልዕሊ 2.4 ሚልዮን ህዝቢ ሓገዝ ብፍላይ ድማ ጸባን ህጻናት ክግበር ንጽውዕ ክብሉ ቤት ጽሕፈት ሜድያ መንግስቲ ጋዛ ኣፍሊጦም ኣለው ናብ በቀል ሓበሬታ ምስ ተመሳሳሊ ፕሬዝዳንት ፈረንሳ ኢማኑኤል ማክሮን ንፍልስጤም ከም ሃገር ኣፍልጦ ከም ዝህብ ኣብ መስከረም ኣብ ባይቶ ጸጥታ ብዛዕባኡ መደረ ከም ዘስምዕውን ገሊጹሎ በዚ መሰረት ካብ ሃገራት G7 ፈረንሳ እታ ቀዳመይቲ ንፍልስጤም ከም ሃገር ኣፍልጦ ዝሃበት እውን ክትከውን እያ ቀዳማይ ሚኒስተር ቤንጃሚን ናታንያሁ ትማሊ ኣብ ፌስቡክ ዝጸሓፎ መልእኽቲ ንውሳነ ማክሮን ድሕሪ ምኹናኑ እዚ ነቲ ብ7 ጥቅምቲ ዝተፈጸመ ቁኑዕ ምባልዩ ንሽበራ ዓስቢ መሃቢዩ ኣብ ጋዛ ከምዚ ኢራን ትገብሮ ዘላ ናይ ውክልና ኩናት ምኽፋት ዘተባብዕ ምዃኑ ቅሬትኡ ገሊጹሎ እቲ ቀዳማይ ሚኒስተር ወሲኹ ፍልስጤም ኣብ ጎኒ እስራኤል ሃገር ክህልዎም ዘይኮነ እስራኤል ትበሃል ሃገር ክርዩ ከም ዘይደልዩውን ገሊጹሎ ቀዳማይ ሚኒስተር ብሪጣንያ ኪር ስታርመር ብግዲኡ ጉዳይ ጋዛ ኣዝዩ ከም ዘተሓሳሰቦ ብምግላጽ ጽባሕ ኣብ ባይቶ ህጹጽ ኣኼባ ከም ዝገብርውን ገሊጹሎ ነቲ ክልተ ሃገራት መቋም ማለት እስራኤልን ፍልስጤምን ዝብል ሓሳብ ከም ዝድገፍ ትማሉውን ኣብ ፌስቡክ ጽሒፉሎ ናብ በቀል ሓበሬታ ህጉን ኣብ መበል 71 ዓመቱ ሞይቱ ዝብል ሓበሬታ እዩ ኣብ ክሊር ዋተር ፍሎሪዳ ብዝርከብ መንበሪ ቤቱ ብሰንኪ ሕማም ልቢ ከም ዝዓረፈ እዩ ተሓቢሩ ዘሎ ማለት እዩ ህጉን ኣብ ፊልም ኢንዳስትሪ ኣሜሪካ ዓቢ ጽልዋ ካብ ዝገበሩ ሓደ እዩ ብፍላይ ካኒ WWE ዓለም ለኻዊ ተፈላጥነት ንኽረክብ ካብ ዝሓገዙ እዩ ኣብ 1980ታት WWE ዓለም ለኻዊ ተፈላጥነት ንኽረክብ ካብቶም ዝሓገዙ እዩ ኣብ ትሽዕ እዋን እውን ካብቶም ናይ WWE ቻምፒዮን ዝነበሩ እዩ ማለት እዩ ህጉን ኣብ ዝቐረባ እዋን ትራምፕ ንምምራጽ ኣብ ዝግበር ዝነበረ ጎስጓስ ካብቶም ቀንዲ ጎስጓስ ዝገብሩ ዝነበሩ ሰባት እዩ ከም ትሪእዎ ዘለኹም ከም ቅድሚ ሕጂ ኣብ WWE ዝገብሮ ዝነበረ ስታይላት ምግባር ኣብ ናይ ትራምፕ ጎስጓስ መደረ ክህብ ይስማዕ ነይሩ እዩ ናብ በቀል ሓበሬታ ብካናዳ ወዲ 15 ዓመት ቆልዓ ብኻራ ተሃሪሙ ከም ዝሞተ ተገሊጹ ዝብል ሓበሬታ እዩ ሰነድ ሙሴ ገብረ ኣምላኽ ዝተባሃለ ወዲ 15 ዓመት ኤርትራዊ ኩዕሶ ምጽዋት ዝፈቱ ንመጻውን ፖሊስ ክኸውን ሕልሚ ዝነበሮ እዩ እንተኾነ ግን ኣብ ቀዳም ምሸት ኣብ ጎደናታት ቫንኮቨር ብኻራ ተሃሪሙ ወዲቑ ከም ዝተረኽበ እዩ ዝሕበር ዘሎ በቲ ዝወረዶ መጥቃዕቲ ከም ዝተጎድአ ዝረኣዩ ሰባት ናብ ሆስፒታል ከም ዝወሰድዎ እንተኾነ ግን ብዙሕ ከይጸንሐ ካብዚ ዓለም ብሞት ከም ዝተፈለየውን ሓቢሮም ኣለው ብሞት ናይ ሰነድ ኣብቲ ከባቢ ዝነብሩ ኤርትራውያን ኣብ ዓሚቕ ሓዘን ይርከቡለው ዝመሃረሉ ዝነበረ ቤት ትምህርቲ እውን ናይ ሓዘን መግለጺ ኣውፂኡሎ ፖሊስ ከም ዝገለጾ ክሳብ ሕጂ ዘሎ ሓበሬታ ሰነድ ኣብ ቫንኮቨር ጥቓ ቤት ፍርዲ እቲ መጥቃዕቲ ከም ዘጋጠሞ ብምሕባር ሰነድ ድሕሪ ማህረምቱ ውሕድ ሜትሮ ምስ ተጓዓዘ ምኽያድ ከቢድዎ ከም ዝወደቐን ግምት ከም ዘለዎም እዮም ጠቂሶም ዘለው ጠንቂ ሞቱ ንምፍላጥ ምርመራ ይግበር ከም ዘለውን ገሊጾም ኣለው ፖሊስ ብተወሳኺ እዚ ፈጺሞ ክኾን ይኽእል እዩ ብምባል ዝጠርጠሮ ወዲ 17 ዓመት ከም ዝኣሰሩውን ተሓቢሩሎ ነዚ ተጠርጣሪ ዝኾነ ክሲ ከም ዘይቀረበሉ ኣብ ምርመራ ከም ዘሎ ብምሕባር በዚ ጉዳይ ሓበሬታ ዘለዎን ፖሊስ ክልእኽውን ኣተሓሳሲቦም ኣለው ወለዲ ሰነድ ሬሳ ናብ ዓዲ ንኽስደድ ናይ ሓገዝ ጻውዒት ኣቕሪቦም ኣለው ሊንክ ኣብ መጀመርያ ኮመንት ክገድፈልኩም እየ ንሓውና ሰነድ መንግስቲ ሰማያት ተዋርሶ ንስድራውን ጽንዓት ይሃቦም
ناب كلا حبريتا بمعسكر إثيوبيا زغموتو إيرتراويان زملكتيو أب إثيوبيا ألمواج زغموتو إيرتراويان سدتنيات أب استفلالي أوان ويكلم حجي بأوان ون خنمتو صنيحنا لنا أب تخباب زلو عطوقات ويجيتشتنا استفلالي حيلتات أب تخباب زقاتم زلو نزوم إيرتراويان عددا سرقن موتن يقبرهم كم زلو ببوانو كنقلصو صنيحنا لنا مالتيو إذا كان يكسب زحجواني زغط زلو أب زحجوان كاني ولا ون كافت معسكر كرحقوي كافت معسكر كوصون يشجرو كم زلو ويزقل زلو إذا زحجوان زلو مسلي أب حنت سدرا بيت زقاتم أبنت كنرينا ጉዒዳ ተኽለ መሓርዝ ተባህለት ኣደ 8 ቆልዑ ኤርትራዊት ስደተኛ በቲ ኣብ መንጎ ዕጡቃት ዝለዋወጥዎ ከም ዝነበሩ ዝጠቐሰቶ ተኽሲ ኣብ ኣፍ ደገት ማዕስከር ተሃሪማ ሃለዋታ ስሒታ ጉዒዳ እቲ ወርሓዊ ዝወሃባ መሻርፍ ስርናይ ዶንጊው ብምምፅኡ ኣብ ቤታ ዝብላዕ ኣይነበራን ስለ ዝኾነ ድማ ዋላ እኳ ኣብ ትኽልል ዘሎ ፀጥታዊ ኩነታት ኣስጋኢ እንተኾነ ደቃ ንኸትዕንግል በማለት እኽሊ ኸተጥሕን ወፂኣ ዘይሓሰበቶ ዝረኸበት እታ ኣደ ነቲ ዝተሃርመትሉ ኩነታት ከተብርህን ከላ ራይትን ጠፍኡ ተሓተኺ ኢናነራ بسطنا إحنا بدنا نقيله نقطنا إلى خيره تاو كحكوا مستنى لا تمرسكو همونجو خلت فتنا في النور مونجو في معسكر قرية أصل الجزائر حمصون نقاط الأخلي كحكوا حقينا بين هذا كما تقيلها بتيت هاريموني أمنتا إيتو مهرم تخي مهرم تخي عبوزي رابير وبدعري أخي بوزي لعلة ويواتي اسكجة فانا جيرون وقراري يمت كجة زي عزرق وقوار أنا ممكن كاب جزاخت وصخلق أخل ختت حنيلكي كما إينيرو تخوناتها تسكبعلو واي وتعبري الرأي نرميا بجادون تخلكي من بقدر يمسك ما يكون إذا خير نفكر راح جمير نوريين ولا خير لا خير مش أنا إلى ما في هات إلى خير تقدر فنانية بتعلم أنا مع اليوم كحكي سيدات المحلة أنا في الجهة صاحب العارين إذا تمرس كده مع السبب آتي غير اللي تقوله بعد في هذه راجل الناس بالله بتأتي أريون ويزرو قعيدا نزحلفو 10 ዓመታት ኣብ ማዕስከር ማይ ዓይኒ ትነብር ነራ እዛ ኣብ ትግራይ ኣብ ዝነበሩ ማዕስከራት ኣጽሊላ ዝነበረት ስድራ ደማዊ ኩናት ሓድሕድ ኢትዮጵያ ድሕሪ ምውልዑ ከም ኩሎም በቲ ኩናት ኣብ ፍቕዶ ማዕስከራት ትግራይ ፋሕፋሒሎም ዝነበሩ ኤርትራውያን ስደተኛታት ካብ ማዕስከር ማይ ዓይኒ ናብዚ ብተደጋጋሚ መጭወይትን ሞትን ኤርትራውያን ዝረኣየሉ ዘሎ ማዕስከር ኣለምዋ ጭግዒዛ ጉዒዳ እቲ ዝውሃባ መቑንን ስርናይ ሓድሓደ እዋን ክሳብ 2 ዋርሕ ስለ ዝድንግ ከዓ እኽሊ ወዲኣ ምስ ደቃ ክትጠሚ ከም ትግደዳ እዛ ኣደ شمون تولد تجلس. سلسلة العطور هذين جوات خذونا. أقول كي كنا أنا شامل رسالتي عن فعلت عن تجد التنكيدين وزوجت. حاول نشاط الله نفهم. حاول نشاط الله نفهم. حاول نتهم تسلك بتأعلم شو نقدر نشتغل ولا مثلا حداد بدال. كلها يرتاح سدراي. أنا بتعرف ما قدرت أعطيك كتير من محمد. ብዙሓት ኤርትራውያን ስደተኛታት ብጸጥታዊ መዳይውን እቲ ቦታ ንስደተኛታት ውሑስ ዘይምዃኑ ብተደጋጋሚ እኳ እንተጠርዑ ኣውያቶም ሰማዓ ከም ዝሰኣንዮም ብዙሓት ኣብቲ ማዕስከር ዝነብሩ ንድሕነቶም ስሞም ዘይንጠቕሶ ኤርትራውያን ዝገልጹ ጉዒዳ ብህይወት ምትራፋ ንኣምላኽ እኳ እንተመስገነት ነቲ ንምንቅስቓስ ዝግድብ ጸጥታዊ ኩነታት ሰጊርካ ሕክምናዊ ክትትል ምግባር ግን ኣጸጋሚ ምዃኑ እያ ትገልጽ እዛ ንስክላ ካብ ሞት ዝተረፈት ኣደ ኣብ ማዕስከር ኣለምዋጭ ህይወትና ኣብ ሓደጋ ኣለዎ ትብል ወላድ እምብልዕ ኣነስተኸድኩ بندنا نفتحني سو نهار بقولتم كم تقولي بعلهم كذي لمنا الله غير ما هذا ما يسأل السبب كلنا 4 كفيلنا خارج ناس حوش نسأل الناس 5 تشغيلنا أنا وعدي لكم إذا أنا قلنا عزيز أنا شعت كيف قد حجة خير 3 قرنا بندي يقول هذا حد جنا بخلون حاجة ذات من وداري لسه لا ما نسي كنت بقول العصر كده لما ترى لما قاوم أنا هوانا بكان من الأسماء إرسام ترايد كان العصر ده ولا العصر شخص أنا تجيب بسكر كتر تحن صغيرة ولا شو داخل بدي بلنا سوز جايش نو ما عندي بالنا مدب زمسلني روح سابق سلام